ናተይ ወይ ምስ ቢት ኣጣብቆ ወይ ግደፍዎ። በስተይ ምዃንካ ተሓጒሰ ክዝምር እየ ዝብቅዓሉ ጎይታ ረኺበየ ረኺበየ። ምሽ መጽሓፍ ቅዱስ ድለዩ ንክትረኽቡን ኢሉ። ሕጂ ኢንጂነር ክትከውን ደሊኻ ክትስእኖ ትኽእል ኢኻ። ዶክተር ክትከውን ደሊኻ ክትስእኖ ትኽእል ኢኻ። ኩሉ ግዜ ዘመክሓኒ ኣብ ህይወተይ ግን ደሊኻ ደሊኻ ደይትስእኖ ዝርከበካ እግዚኣብሔር እዩ። ኣሜን። ተመኪሕካ ዘየሕፍረካ ድማ እግዚኣብሔር እዩ። ኣሜን። ኣብታ ዘላትና ሓጻር ግዜ ሲ ንትምክሕቲ ኣምላኽ ክንእውጅ ስለ ዝደለኹ እዩ። ኣሜን። ኣምላኽ ይመስገን። ኣሜን። ንምካሕ ብኡ ጎይታ ይባረክ። ምክሕ ደስ ኢልኩም ተመክሕሉ። ኣሜን። ተጣቕዑ እንተኾይንኩም ድማ ምስ ጌታ ኣጣቕዑ። ሰይ ሰይ። ምዃንካ ባህ ይብለኒ፣ ርስተይ ምዃንካ ተሓጒሰ ክዝምር እየ ዝብቅዓሉ ጎይታ ረኺበየ ረኺበየ። ብኣኻ ሕጎስ ናተይ ምዃንካ ባህ ይብለኒ፣ ሰይ ርስተይ ምዃንካ ሰይ ተሓጒሰ ክዝምር እየ ዝብቅዓሉ ጎይታ ረኺበየ ረኺበየ። ብኣኻ ሕጎስ ናተይ ምዃንካ ባህ ይብለኒ፣ ርስተይ ተሓጒሰ ክዝምር እየ ዝብቅዓሉ ጎይታ ረኺበየ ረኺበየ። ኣምላኸይ ብዙሕ እዩ ምሕረቱ ይመልኣለይ ከምቲ መጠን ሃብቱ ይሕልወኒ ነበልባል መርኣቱ የንብረኒ ከም መጠን ምሕረቱ ኣብቲ ቤቱ። ኣምላኸይ ኣምላኸይ ብዙሕ እዩ ምሕረቱ ይመልኣለይ ከምቲ መጠን ሃብቱ ይሕልወኒ ነበልባል መርኣቱ የንብረኒ ከም መጠን ምሕረቱ ኣብቲ። ኣምላኸይ ብዙሕ እዩ ምሕረቱ ይመልኣለይ ከምቲ መጠን ሃብቱ ይሕልወኒ ነበልባል መርኣቱ የንብረኒ ከም መጠን ምሕረቱ ኣብቲ ቤቱ። ክብሪ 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 ንዓኻ፣ መጎስ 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 ንዓኻ፣ ስብሓት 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 ንዓኻ፣ ስግደት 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 ንዓኻ ይግባኣካ እዩ ይግባኣካ ሰይ ይግባኣካ እዩ ይግባኣካ ይግባኣካ እዩ ይግባኣካ ይግባኣካ እዩ ይግባኣካ። ክብሪ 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 ንዓኻ፣ መጎስ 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 ንዓኻ፣ ስብሓት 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 ንዓኻ፣ ስግደት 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 ንዓኻ ይግባኣካ እዩ ይግባኣካ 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 እዩ ይግባኣካ ይግባኣካ እዩ ይግባኣካ። ርኢኹሞ ዶ ጎይታ ናተይ መመሊሱ ሰናይ ክገብረላ ነዛ ቤተይ? ርኢኹሞ ዶ ጎይታ ናተይ መመሊሱ ሰናይ ክገብረላ ነዛ ቤተይ? መወዳእታ ኣይኮነን ተጀሚሩ ዘሎ እቲ ኣምላኽ ሰማይ ንዓይ ዝገበሮ፣ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስመይ ዝተጻሕፈ። መወዳእታ ኣይኮነን ተጀሚሩ ዘሎ እቲ ኣምላኽ ሰማይ ንዓይ ዝገበሮ፣ ካብ ክብሪ ናብ ክብሪ እናሰጋገረ ከውርሰኒ እዩ ስመይ ዝተጻሕፈ። ርኢኹሞ ዶ ጎይታ ናተይ መመሊሱ ሰናይ ክገብረላ ነዛ ቤተይ? ርኢኹሞ ዶ ጎይታ ናተይ መመሊሱ ኣብ ክብሪ እናሰጋገረ ከውርሰኒ እዩ ስመይ ዝተጻሕፈ። ኣሃ፣ ኣሃ፣ ምሕረት ዝበዝሓሉ፣ ኦሆ፣ ኣሃ፣ ኣሃ፣ ጸጋ ዝተቐበለ፣ ኣሃ፣ ኣሃ፣ ምሕረት ዝበዝሓሉ፣ ኦሆ፣ ኣሃ፣ ኣሃ፣ ጸጋ ዝተቐበለ፣ ኣብ ቅድሜኻ ክቐርብ ሞገስ ዝረኸበ፣ ብርሃኑ ከማይ ዝተዓደለ፣ ብርሃኑ ከማይ ዝተዓደለ፣ ብርሃኑ ከማይ ዝተዓደለ፣ ብርሃኑ ከማይ ዝተዓደለ። ሓደ ክልተ ኢለ ስራሕ ኣምላኸይ ክጽብጽቦ ጀመርኩ። ሓደ ክልተ ኢለ ውዕለት ኣምላኸይ ክጽብጽቦ ጀመርኩ። ገና ወዳእክዎ ምስጋና ልበይ ተመላኹ፣ ብምስጋና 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 ልበይ ተመላኹ። ተመስገን ጎይታ፣ ሃሌሉያ። ካብ ፓስተር ጎይታ ይባርኽካ። ጎይታ ይባረኽ። ሓደ መዓልቲ መቸም ዝበለ ክነምልኾ ኢና ነዚ ጎይታ። ኣሜን። ማዕበል ኖማ። የሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ጎይታ ይባርኽካ። ኣሜን። ንዑ መሲላቶ ኣሜን ኢልካ። ናይ ሱዳን ሽም ኮን ኣነ ዝፈልጦ ፋሪስ ኣይኮነትን። ክብሪ ንኣምላኽ ይኹን። ጽቡቕ ናይ ኣምልኾ ግዜ። ክብሪ ንኣምላኽ ይኹን። እግዚኣብሔር ኣምላኽ እዩ። ኣሜን። ኣሜን ዶ? እግዚኣብሔር ይመስገን። ኣምላኽ ስለ ዝኾነ ከዓ ብህይወት ንነብር ኣለና። እግዚኣብሔር ይመስገን። ንጸሊ። ኣብ ሰማይን ኣብ ምድርን ምሉእ ምልክን ስልጣንን ናትካ ዝኾነ ጎይታ፣ ሕጂ ድማ ደጊምና ንስምካ ንባርኽ ኣለና። እግዚኣብሔር፣ ናይዛ መዓልቲ እዚኣ ሰባት ስለ ዝገበርካና ተመስገን። ምትእኽኻብና ድማ ስምረት ወዲ ኣምላኽ ዘለዎ ስለ ዝኾነ ተባረኽ። እግዚኣብሔር፣ ሕጂ ድማ ንቓልካ ሓለፋ ኩሉ ዘለብም እዩ እሞ፣ እግዚኣብሔር፣ ብሽም የሱስ ክርስቶስ እቲ ዘለብም ቃልካ ኣብ ማእከልና ብመንፈስካ ክተሰንዮ፣ ንቓልካ ክተግሃሉ፣ እግዚኣብሔር፣ 100ን 60ን 30ን ክፈሪ ኣብ ልብና ክትሓትሞ ንጽሊ ኣለና። ከምቲ ንሊድያ ኣዒንቲ ልባ ዝኸፈትካላ፣ ብሽም የሱስ ነታ ትደልየካ ነፍሲ ቀረባ ኢኻ እሞ፣ እዛ ምሸት እዚኣ ድማ ብሽም የሱስ ግዜኡን ሰዓቱን ንዓኻ ኣሕሊፍና ንረክብ። ኣቦ፣ ገበርቲ ቃል ክንከውን ደግፈና። ርሕብ ልቢ ይፍጠረልና። ብሽም የሱስ ክርስቶስ። ኣሜን። ክብሪ ንኣምላኽ ይኹን። ሕጂ ብርህ ኢሉ፣ ኣንተ ወይ ደኣ እንታይ ኮንካ ረሲዕካዮ? ኖ፣ ኣሲስተይ ጸኒሐ፣ ሕጂ ወሊዕልካ ኣነ እንዳጸለኻ። ኦኬ፣ እወ፣ እሞ ሕጂ ጽቡቕ መጺኡ። ብፍላይ እዞም እንታሽሙ ዝኾንና ከዓ ከምዚ ኢለ ከንብብ እየ ኢሉ ጸኒሐ። እግዚኣብሔር ይመስገን። ሎማዓንቲ ኣብ ዮሃንስ፣ ወንጌል ዮሃንስ ራብዓይ ዘሎ ምዕራፍ ከም ፍቓድ ኣምላኽ ክንርኢ ኢና። እቲ ብምዕራፉ ሓደ ዛንታ እዩ ዝነግር። ንሱ ድማ ብዛዕባ እታ ሳምራዊት ሰበይቲ እዩ። እግዚኣብሔር ይመስገን። ኣብ ራብዓይቲ ጥቕሲ ከምዚ ይብል ኣሎ፣ ብሰማርያ ንምሕላፍ ከኣ ናይ ግዲ ኮኖ። እግዚኣብሔር ይመስገን። ብሰማርያ ንምሕላፍ ናይ ግዲ ኮኖ። እቲ ታሪኽ ኩላትና ንፈልጦ ታሪኽ እዩ። እግዚኣብሔር ይመስገን። ንእግዚኣብሔር ናይ ግዲ ዝኾኖ ጉዳይ ግን ኣብ ቃል ኣምላኽ እንተ ደኣ ርኢና፣ ነቲ ከልካሊ ቀጽሪ እንታይ ገበሮ? ኣፍረሶ። ንሱ ኸዓ እንታይና እዩ? ሰላምና እዩ ይብል ቃል ኣምላኽ። ምሽ? ኣብ መንጎ ሳምራውያንን ኣይሁድን ዘይቀራረብ ባህሊ ይኹን ዘይምቅብባል ነይርዎም እዩ። ኣብቲ ቃል እንተ ደኣ ርኢና እንታይ ኢሉ? ማይ ኮታ ኣስትይኒ ምስ በላሲ፣ ካባይ፣ ካብ ሳምራዊት ሰበይቲ ማይ ከመይ ጌርካ ትልምን? እንተ ደኣ ርኢና፣ ኣይሁድ ዮርዳኖስ ሰጊሮም ክኸዱ ከለዉ፣ ንሰማርያ ብየማን ገዲፎም እዮም ዝሓልፉ ነይሮም። ምስኦም ሓንቲ ዝኾነ ሕብረት ኣይነበሮም። እዞም ክልተ ሕብረተሰብ ፍሉያት እዮም ነይሮም፣ ኣይቀራረቡን። ሰማርያ ከምዚ ኣውራጃ ዞባ ደቡብ ገለ ንብሎ ምሽ ኣለና፣ ዕብይ ዝበለት ከተማ እያ። ኣብቲኣ ኸዓ እታ ንእሽተይ ከዓ እንታይ ኢልዋ ኣሎ? ሲካር ኢልዋ ኣሎ። እታ ንእሽቶ ከተማ ኣብ እወ፣ ናብ ዘላ ሲካር ናብ እትበሃል ከተማ ሰማርያ መጸ። እታ ሲካር ትበሃል ንእሽቶ ቁሸት ዓዲ፣ ከምዚ ንእሽቶ ዓድታት ምሽ ኣሎ፣ ከምአን እያ። ናብኣ ክመጽእ ዘገደዶ ግን ሓንቲ ሰበይቲ ናብኡ ትመጽእ ብማዕዶ እግዚኣብሔር ኣምላኽ ስለ ዝኾነ ስለ ዝረኣየ እዩ። እዛ ሰበይቲ እዚኣ ግን መን እያ? ናይ ሎማዓንቲ ትምህርትና ብዛዕባ እዛ ሰበይቲ እዚኣ። እዛ ሰበይቲ እዚኣ ግን መን እያ? ኣብ ኣይሁድ ምስ ናይ ሳምራውያን ከም ሓደ ዝኾነ፣ ከምዚ ባህሊ ዓይነት ነይርዎም። ንሱ ኸዓ ሓንቲ ሰበይቲ ክልተ ግዜ ወይ ከዓ ሰለስተ ግዜ ክትፋታሕ ኣለዋ። ልዕሊኡ ግን ከምዚ ምሻሎ ዝተፈንፈነ ዓይነት ከምኡ እዩ። ክልተ ግዜ ብባህሊ ደረጃ እንተ በላ ስጋዕ ሰለስተ ግዜ ምፍታሕ የጋጥም እዩ። ካብኡ ንላዕሊ ግን ባህሎም ኣይኮነን። እንተ ደኣ ርኢና፣ እዛ ሰበይቲ እዚኣ ግን ክንደይ ግዜ እያ ሰብኡት ኣእትያ ዘላ? ሓሙሽተ ሰባት ነይሮማ። እቲ ሕጂ ምሳኺ ዘሎ ኸዓ ኣይሰብኣይክን ኢሉ። እዚ ስለ ዝኾነ ካብቲ ባህሊ እዛ ሰበይቲ እዚኣ እንታይ ኣይኮነትን፣ ዘማዊት ኣይኮነትን። ዘማዊት ሰበይቲ እንተ ደኣ ርኢኹማ ኣብ መዓልቲ ዋላ 10 ሰብኡት ክትዕድም ትኽእል እያ። እዛ ሰበይቲ እዚኣ ግን በብቕያር ትፈትሕ ዝነበረት እያ። ግን ካብዚ ጸበባ እዚ፣ ካብዚ መከራ እዚ ዝተላዕለ ካብቲ ሕብረተሰብ እንታይ ኮይና ዝነበረት እያ? ተፈንፊና ወይ ከዓ ተገሊላ ዝነበረት ሰብ እያ። እግዚኣብሔር ይመስገን። እግዚኣብሔር ግን ነቶም ከይጸውዕዎ ክርከበሎም ደበኽ ዝብል ኣምላኽ እዩ። እግዚኣብሔር ይመስገን። ቃል ኣምላኽ እዩ። ከይደለዩኒ እንታይ ገበርኩሎም? ተረኸብኩሎም ይብለና። እግዚኣብሔር ይመስገን። ከይደለየትሲ ጽምኣታ፣ እቲ እንታይ እዩ፣ ኣብ ዓዲ እንተ ደኣ ርኢኹሞ መጓሰ እንታይ ኢና ንገብር? ሓንቲ ዓባ ጤል ወይም በጊዕ እንተ ደኣ ኮይና ኣብቲ እግሪ ዓዲ ኢኻ ትገድፋ። እተን ጥዑያት ሒዝካ ኢኻ ትኸይድ። እዛ ሰበይቲ ከዓ እዚ ብሕትውና እዚ ዝነበራ ሰብ እያ። እግዚኣብሔር ግን ርእይዋ፣ እግዚኣብሔር ይመስገን። ዝርአ ኣምላኽ ኣብ ዝፋኑ እዩ። ኣሜን። ክብሪ ንኣምላኽ ይኹን። ኣሜን። ጠሚትዋ። ንምንታይሲ ካብቲ ናይ ሕብረተሰብ ፍልይ ዘብላ ዝነበረ፣ እቲ ብሕትውና ዘጥቅዓ ዝነበረ ሰበይቲ ምዃና ብምንታይ ትፈልጡ መሲልኩም? ልክዕ ፍርቂ መዓልቲ፣ ሰብ ኣብ ዘይንቀሳቐሰሉ ግዜ ንሳ ግን እንታይ ትገብር ነይራ? ማይ ክትቀድሕ ትኸይድ ነይራ። ማይ ክቐድሓ እንተ ደኣ ኮይነን ጸሓይ ጠለስ ምስ በለት ወይ ከዓ ንግሆ ወጋሕታ ጸሓይ ከይመረረት ኮላ ማይ ክቐድሑ ይኸዱ ምሽ ኣብ ዓድና እንተ ደኣ ርኢኹም። እዛ ሰበይቲ እዚኣ ግን ጸሓይ ብመራራ ሰብ ዘዕርፈሉ ግዜ ንሳ ብሕትውና ስለ ዘጥቅዓ፣ ተስፋ ስለ ዘይነበራ፣ ካብቲ ሕብረተሰብ ከዓ ዝተገለለት ሰበይቲ ስለ ዝነበረት ብፍርቂ መዓልቲ ኣብ ዓሰብ ኣገልግሎት ከቲትና ከለና እዚ ወራር ናይ ኢትዮጵያን ኤርትራን ኣብ ዓሰብ ፍርቂ መዓልቲ ዝዘውር መን እዩ ነይሩ? ከልቢ። ሓደ ወዲ ባጽዕ ስለ ዝኾንካ ትፈልጦ ኢኻ። ኳኽ። ሓደ ከልቢ፣ ካልኣይ ኳኽ። ኳኽ። ገንጠኻ። ሳልሳይ ንሳ ኣይኮነትን። ጽሉል። ኣብ ዓሰብ እዚኦም እዮም። ፍርቂ መዓልቲ ክንቀሳቐሱ ትሪኦም። ንሕና ሕጂ ወታደራት ስለ ዝኾንና ካብ ግንባር መጺኻ ማለት ቀትሪ እንተኣሽማ ይርዳእካ። ዋላ ባጽዕ እውን ከምኡ እዩ። ኣብ ባጽዕ እውን። እዋ። ሕጂ ኣብዚ ሙቐት ፍርቂ መዓልቲ እዞም ሰለስተ ሰባት እዚኦም ጥራሕ ኢኻ ክንቀሳቐሱ ትረኽቦም። እዚ ፍርቂ ሰዓት ብናይ ሕብረተሰብና ባህሊ እውን ፍርቂ መዓልቲ ጸሓይ ቅራዕ ኢላ ኮላ ዝንቀሳቐስ ተኾይኑ ሰይጣን ከይረኽበካ ዶ ገለገለ ዝበሃል እንተኣሽሙ ኣሎ ምሽ? እዛ ሰበይቲ እዚኣ ካብቲ ሕብረተሰብ እንታይ ዝተበል ዝተገለለት፣ ብጣዕሚ ዝተጠቕዐት ሰበይቲ ስለ ዝነበረት እያ ኸዓ። እግዚኣብሔር ግን ናይ ግዲ ኾነ። ነዛ ሓንቲ ጥፍእቲ በጊዕ ክደሊ ግዲ ኸይንዎ ንሰማርያ ክመጽእ ጀሚሩ። እግዚኣብሔር ይመስገን። እዚ ዝርኢ ኣምላኽ ኣብ ዝፋን እዩ። ኣሜን። ዝዝክር ኣምላኽ ኣብ ዝፋን እዩ። ኣሜን። እግዚኣብሔር ይመስገን። ነዛ ሰበይቲ እዚኣ ደልዩ መጺስ ሽዑ እንታይ ኢልዋ? ማይ ግዳ ኣስይኒ ኢልዋ። ካባይ ካብ ሰምራዊት ሰበይቲ ከመይ ጌርካ ማይ እትልምን ኢልዋ። ድሓር ኣብ 10ይቲ ምዕራፍ ተሪእና እታ ሕመረት ናይዚ ሙሉእ ምዕራፍ ኣብኣ ዘላ። እዚ ኣስቲኒ ዝብለኪ ዘሎ መን ምዃኑ እንተትፈልጥስ ንስኺ ግዳ ምለመንክዮ እሞ ንሱ ኸዓ ማይ ህይወት ምሃበኪ። ድሓር ታሪኽ ጀሚራ ካብ ኣቦና ያዕቆብ ዶ ንስኻ ትዓቢ ኢኻ፣ ንሱ ማሉን ኣብዚ ዝሰትዩ ዝነበሩ ንስኻ ካብኡ ትዓቢ እሞ ኸዓ ገለ እኳ ጥርሑ ነይሩ፣ ገለ ኸዓ ገመድ ገለ ኸዓ የብልካን፣ እዚ እንታይ ሻንኬሎ እውን የብሉን። ካበይ ኣምፂኻ ደኣ እቲ ማይ እቲ ክትበኒ ኢላቶ። ካብዚ ማይ ዝሰቲ ዘበለ እንታይ ክገብር እዩ? ክጸሚ እዩ። ካብቲ ኣነ ዝህቦ ግና ንዘለኣለም ኣይጸምእን እዩ ኢልዋ። ሽዑ እንታይ ኮይኑ ተረዲእኒ መሲልኩም? ዓይንታ ክፍት ዝበለ መሲሉ። እንታይ ይኾን? ናብዚ በዚ ቀትሪ እዚ ከዓ ኣሰልችይዋ ኣሎ። ካብቲ ሕብረተሰብ ከዓ እንታይ ገይራ እያ ዘላ? ተገሊላ እያ ዘላ። ብሕትውና ዘጥቅዓ ሰብ እያ። ጎይታ ኢላቶ። ናብዚ ከይወርድ እሞ ከይመጽእ መታንሲ ከይጸምእ መታንሲ ካብቲ ማይ ህይወት እቲ ሃበኒ። ሰልችዋ እዩ ዝገርም። ያ ሰልችዋ እዩ እቲ ናብራ እቲ። ካብቲ ማይ ህይወት እቲ እንታይ ግበረኒ? ሃበኒ ኢላቶ። ነቶም ዝለመኑ እንታይ ገብሩ? ወሃቦም። ለሚና ካብቲ ማይ እቲ ህይወት እቲ ሃበኒ። ሓንሳ ሓንሳ ከምዚ ዓንተ ወይ ቁሩብ እዚ ናብራ ናይ ቸርች እውን ዘሰልችወና እንዳበልና ምስ ንዘራረብ ጸኒሕና። ያ ከምኡ የጋጥም እዩ። ግን ከ ክገርመኩም እዚ ስቕ ኢሉ ዝመጽእ ኣይኮነን። ብቕድሚ እዛ ሰሙን እዚኣ፣ ሰዓት 2 ተሲኤ ኣብ ዓራተይ ምስ ሰበይተይ ከለኹ ማለት እዩ። ተነቓሕኩ። ካልእ ንዝሓለፈ ስብከት ቸርች ሰንበት ክዳሎ ኢለ የብል ነይረሰ ሰዓት 2 ናይ ለይቲ ተሲኤስ ድቃስ ኣብዩ። ተተገልበጥኩ፣ ተተገልበጥኩ ተቢሉ። ሽዑ ናይዛ ሳምራዊት ሰበይቲ መጺኡ። መጺኡ። ኣስተንቲነ፣ ኣስተንቲነ ተተበልኩ ሰዓት 5 ኮይኑ ምድቃስ ኣብዩኒ። ኣብ ዓራተይ እየ ግን ዘለኹ። ተንበርኪኸ እውን ተዝጽሊ ከምቲ ተኣሽሙ እኮ ካልእ ነይሩ። ግን ሓደ ነገር ኣቢሉ። እዛ ሰበይቲ እዚኣ ብዛዕባ እዚ ታሪኽ እዚ ይኮንኩን እቲ እንተኣሽሙ። ናይዛ ሰበይቲ እዚኣ ግን መንነት ተቐይሩ። እቲ ሕማቕ ጨናኣ፣ እቲ ሕማቕ ብሕትውናኣ ዝነበረ ክረኽባ ኢሉ እግዚኣብሔር ምስ እግዚኣብሔር ምርኻብ ኮይኑላ። እግዚኣብሔር ይመስገን። ኣሜን። ምርኻብ ናይ እታ ሰዓት እቲኣ ምርኻብ ሲ ትማሊ ካብ ሕብረተሰባ ተሓቢኣ ትሃድም ዝነበረት ሰበይቲ ከም ሓንቲ ዓባቕ ተቖጺራ በቃ ተስፋ የለን ኢላ ነገራታ እንታይ ጌራቶ ነይራ? ደምዲማቶ ነይራ። ግን ሃበኒ ጎይታ ምስ በለቶ ሽዑ ጎይታ እግዚኣብሔር ከዓ ርትዒ ይደሊ። ኪዲ ቅድም እንታይ ግበሪ ኢልዋ? ሰብኣይኪ ጸውዒ ኢልዋ። ጎይታ ሰብኣይ የብለይ። ሓቂ ተዛረብኪ። ሓሙሽተ ነይሮም እዮም። እዚ ሕጂ ሻድሻይ ከዓ ምሳኺ ዘሎ እንታይ ይገብር? ኣይ ሰብኣይክን እዩ። እዋ ጎይታ ኢላቶ። ምናልባት ብዛዕባ ናይ ክርስቶስ ከዓ ዛንታ ስለ ዘለዋ ክርስቶስ ምስ መጸ ነቢ ይኸውን ዶ ኢላቶ መጀመርታ። እዚ እስካ ነቢ ዶ ይኸውን ኢላ ምስ ኣበለቶስ ክርስቶስ ዝበሃል መሲሕ ከዓ ክመጽእ ኢልዋ። እቲ ዝዛረበኪ ዘለኹ ንሱ እዩ። ክብሪ ንኣምላኽ ይኹን። ተራኺቦም ተስፋ ትገብረሉ ዝነበረት ክርስቶስ መጺኡ ሕንቅሊ ሕንቅሊታ ክፈትሕ ምዃኑ ሓንቲ መዓልቲ ኣለዋ ዛንታ፣ ኣለዋ ታሪኽ፣ ትፈልጥ እያ። ሓንቲ መዓልቲ ምስ መጸ ኸዓ ምናልባት ከምቲ ምጽንናዕ የሩሳሌም እትጽበዮ እዛ ሰብ እዚኣ ኸዓ ሓንቲ መዓልቲ እግዚኣብሔር እንታይ ክገብረኒ ክበጽሓኒ እዩ። ክርስቶስ ምስ መጸ ኸዓ ሽዑ ከም ዝተፈትሐት ቢተይ ምስ ሕብረተሰበይ እንታይ ክገብር እየ? ክዕንድር እየ ትብል ትጽበ ነይራ ይኾን። ሽዑ ግን እቲ ትብልዮ ዘለኺ ክርስቶስ ኣነ እየ ኢልዋ። እግዚኣብሔር ይመስገን። ምርኻብ ኮይኑላ። ሽዑ ኣብዚ ጨናኣ ኩሉ ርግፍ ኣቢሉ መንነታ እቲ ትማሊ ካብ ሕብረተሰባ ዝሓብኣ ዝነበረ፣ ካብ ሕብረተሰባ ዝግልላ ዝነበረ ነገራት እንታይ ገይራቶ? ኣይሓዘቶን። ከምቲ መን ሽሙ እዚ ዓይነ ስውር ዝነበረ መን ሽሙ? በርጠሌሞስ። እቲ ካባኡ ኩሉ ጥንጥን ኣቢሉ፣ ድርቢ ኣቢሉ፣ ወዲ ዳዊት እንታይ ግበረኒ? መሓረኒ ዝበሎ፣ ናታ እዚ ኩሉ ብሕትውና፣ እዚ ካብ ኩሉ ዝፈልያ ዝነበረ ጥንጥን ኣቢላ፣ እቲ ጨናኣ ሕማቕ ምስ ሕብረተሰባ ዘየወሃህዳ ዝነበረ ድርቢ ኣቢላ ናብ መን ከይዳ? ናብ ደቂ ህዝባ። ብቐትሪ ከም ጽሉል ዘብላ ዝነበረ ንሱ ከይዘከረት ናብ ደቂ ህዝባ ከይዳ። ዝገበርክዎ ዘበለ እንታይ ዝገበረኒ? ዝነገረኒ ኢላቶ። ሽዑ ብዘላታ ዓዲ ኸዓ፣ 10,000 ትኹን 5,000 ብኹላ ኸዓ መጽያ። ናብ ጎይታ መጽያ ሽዑ። እንኳን ዶ መስኪራ ክትእምንሲ ንህይወታ ምስ ሕብረተሰባ ክትዘራረብ ከማን ዕድል ኣይነበራ እዛ ሰብ እዚኣ። ግን ከ መን ረኺብዋ? ጎይታ። መን ከ ለዊጥዋ? ጎይታ። ምስ ጎይታ ናይ ምርኻብ ግዜ ስለ ዘጋጠማ ሽዕኡ ንክትምስክር በቂዓ። እዚ እዩ እቲ ለይቲ ንዓይ ከብለኒ ዝሓደረ ማለት እዩ። ምርኻብ ኮይኑላ እግዚኣብሔር ይመስገን። የሱስ ክረኽበካ ከሎ ክንደይ ይጥዕም ኣሕዋተይ። እግዚኣብሔር ይመስገን። ኣሜን። ንዓና ዘድልየና ኸዓ እንታይ? ምስ እግዚኣብሔር ምርኻብ ጥራሕ። ሽዑ ከይዳ ዝገበርክዎ ዘበለ ዝነገረኒ ክርስቶስ ዶ ኸውን ንዑ ምስ በለቶም ብዘላ ዓዲ ተገልቢጣ መጽያ ናብቲ እንታይ ሽሙ ክሰምዕዎ ጀሚሮም። ብዘሎም ከዓ ብክርስቶስ እንታይ ገበሩ ይብለና ሽዑ? ማንም ክሰርሖ ዘይክእል፣ ፓስተር ዶ፣ ኣፖስትል ዶ፣ ነቢ ዶ ክሰርሖ ዘይክእል፣ ንጎይታ ናይ ምርኻብ ዕድል ስለ ዘጋጠማ፣ ከይዳ ነዛ ሰብ እዚኣ ንብዙሓት ምድሓን ኮይና። ሽዑ እንታይ ኢሎማ? እግዚኣብሔር ይመስገን፣ ብኻልእ መገዲ ኣይኮነን። ንሳቶም ከዓ እንታይ ኢሎማ? ኣይ ብዘረባኽን ኢና ንኣምን ዘለና። እቲ ተስፋ እስራኤል ንሱ ምዃኑሲ፣ ኣይ ብዘረባኽን ርኢና፣ ኣዳህሲስና፣ ጥዒምና ኢና ንኣምን ዘለና ኢሎማ። ሓንቲ ታሪኽ ቀደም ብንእስነተይ ከለኹ ዝሰማዕክዋ ኣላ። ኣልማዝ ትበሃል፣ ዓይነ ስውር ኮይና ዝተወልደት። ኣልማዝ ኩሉ ግዜ እንታይ እያ ትገብር ነይራ? ኣዲኣ ብርኽቲ ሰበይቲ ስለ ዝነበረት፣ ኣልማዝ ጓለይ፣ ቦርሳ ናይ ኣዴኺሲ ጻዕዳ ፍየር ፍየር ዘለዋ እያ ትብላ። ኩሉ ግዜ ቡን እንዳሰተየት እንከላ፣ ኣልማዝ ጓለይ፣ ዓይነ ስውር እያ ኣልማዝ። ኩሉ ግዜ ኣልማዝ ጓለይ፣ ኣቑሑት ቡንና ኸዓ እተን ፈናጅልናስ ከምዚአን ከምዚአን። ኣልማዝ ጓለይ፣ ኣቦኺ ሙሉእ ብርሃን ጨጉሪ ዘይብሉ ጸሊም እዩ። ኩሉ ግዜ ከብላ ከለዋስ ብዛዕባ እቲ ሓፈሻዊ ናብራ ተዕልላ። ሓንቲ መዓልቲ ግን እግዚኣብሔር እንታይ ገይርዋ? ኣዒንታ ከፊቱላ። ሽዑ ማማ ትብላ፣ እዚ ባባ ደኣ ጨጉሩ ከምዚ እንድዩ ነይሩ ትብላ። እወ ጓለይ፣ ከምኡ እዩ ነይሩ፣ ሕጂ ኣሪጉ እምበር መላጥ ዝበል ኮይኑ። ማማ፣ ከምዚ ዝኣመሰለ ሶፋና ከዓ ከምዚ ኣይበልክንን ነይርኪ። ምስ ረኣይ፣ ጓለይ ኢላታ መጨረሻ። ኩሉ ከም ዝረኣኻዮን ከም ዝጠዓምካዮን ኣይኮነን። ሪኢኹሞ? እዞም ሰባት እዚኦም ከዓ በቲ ንሳ ዝመስከረቶ ጥራሕ ዘይኮነ ባዕሎም ሪኦም ኣሚኖም እዮም። ኣይ ብዘረባኽን ዝበልዋ። ግን ከ ንምድሓን ምኽንያት እንታይ እያ ኮይናቶም? መንገዲ። መገዲ ኮይናቶም። እግዚኣብሔር ይመስገን። እንታይ? ምትንካፍ እዩ። ምትንካፍ። ምስ እግዚኣብሔር ምትንካፍ፣ ካልእ ሰብ ክትከውን እንታይ ክትገብር ኢኻ ኢልዎ? ክትልወጥ። ናይ ለውጢ ግዜ ኣጋጢምዋ እዛ ሰብ እዚኣ። እግዚኣብሔር ዝተመስገነ ይኹን። እሞ ኣሕዋተይ፣ ሎሚ ንዓና ዘድልየና ዘሎ እዚ ምትንካፍ እዩ። እግዚኣብሔር ይመስገን። ኣብኡ ብዙሕ እንተኣሽሙ ኣሎ፣ እንተ ደኣ ርኢኹሞ። ኣብቲ 10፣ የሱስ ድማ፣ "ካብዚ ማይ እዚ ዝሰቲ ዘበለ መሊሱ ክጸሚ እዩ። ኣነ ካብቲ ኣነ ዝህቦ ማይ ዝሰቲ ግና፣ ኣነ ዝህቦ ማይ ኣብኡ ንዘለኣለም ህይወት ፈልፋሊ ዓይኒ ማይ ክኸውን እዩ እምበር፣ ንዘለኣለም ኣይጸምእን እዩ" ኢሉ መለሰላ። እታ ሰበይቲ ኸኣ፣ "ጎይታይ፣ ከይጸምእ እሞ ክቐድሕ ናብዚ ከይወርድሲ፣ ካብቲ ማይ እቲ ሃበኒ።" ቃል ኣምላኽ እንታይ ይብል መሲልኩም? "ስለ ዘይለመንኩም።" እቲ ለማምና ኸዓ ሓንሳእ ሓንሳእ ከም ድሌትና፣ ከም ፍቓድ ኣምላኽ ኣይኮነን። ኣብዚ መጽሓፍ ቅዱስ እንተ ደኣ ርኢኹሞ፣ እቶም ሃዋርያት ምስኡ ስለ ዝነበሩ፣ ባይ ዘ ወይ፣ ኣብ ኣይሁድ ወዲ ምስ ጓል ክዘራረብ ኣብ ኣደባባይ ፍቑድ ኣይኮነን ነይሩ። ሽዕኡ መጺኦም ሪኦሞ፣ ምስኡ ክዘራረብ ከም ነውሪ ገይሮም ስለ ዘበልዎ ኣቢልዎም። ደሓር ጎይታ እንካ ምግቢ ምስ በሎ፣ በሊዐ እየ ኢልዎ። ብልዑ ግን ፍቓድ ኣቦኡ እንታይ ክገብር እዩ? ክፍጽም እዩ። ሎሚ ኸዓ ጸሎትና ከም ፍቓድ ኣምላኽ፣ ጎይታ እውን ኢሉና እዩ፣ "ክትጽልዩ ከለኹም ከምቲ ኣብ ሰማይ ፍቓድካ ከምኡ ድማ ኣብ ምድሪ።" ሎሚ ነቲ ሓቀኛ ዝኾነ ጸሎት እውን ክንረኽቦ ክንክእል ኣለና። እዛ ሰብ እዚኣ እምበር ነገራታ ኩሉ፣ እቲ ብሕትውናኣ ኩሉ ርእዩ እግዚኣብሔር ብሰማርያ ክሓልፍ ግዲ ዝኾነ ኣሕዋተይ። ሎማዓንቲ ንዓይ ንዓኹም ዘድልየና እምበር ምልዋጥ። እዛ ሰበይቲ እዚኣ ምስ እግዚኣብሔር ተራኺባ ስለ ዝተለወጠት፣ ጨናኣ ኩሉ፣ ፍርሃታ ኩሉ፣ ብሕትውናኣ ኩሉ እንታይ ገይራ? ድርቢ ኣቢላ ናብ እግዚኣብሔር። ሽዑ ብቑዕ ምስክርነት ንእግዚኣብሔር ክትከውን ኢላ። እግዚኣብሔር ይመስገን። እሞ ኣሕዋተይ፣ ብዙሕ ከብለልኩም ኣይደልን እየ። ንክርስቶስ እንታይ ክንገብሮ? ብግልና ክንፈልጦ። ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ ይብል። እግዚኣብሔር ዝተመስገነ። ናይ ጥበብ መጀመርያ እንታይ እዩ? ንእግዚኣብሔር ምፍራህ እዩ ይብለና። ነቲ ቅዱስ ምፍላጥ ከዓ ምስትውዓል እዩ። እዛ ሰብ እዚኣ ፈሊጣቶ እያ። ናይ መጨረሻ ክነግረኩም፣ ምፍላጥ ማለት ሕጂ እታ ከም ካልኣይቲ ኣዳም ንሄዋን እንታይ ገበራ ይብለና ቃል ኣምላኽ? ፈለጣ። እዚ ሓድነት፣ ሓደ ሰብኣይ ንሓንቲ ሰበይቲ እንተተመርዕዋ፣ ዋላ ቃል ኪዳን ኣሲሮም፣ እቲ ሓደ ስጋዊ ርክብ ክሳዕ ዘይፈጸሙሲ ብዙሕ ተኣሽሙ ኣይኮነን። ስጋዊ ርክብ ምስ ፈጸሙ ግን እንታይ ኮይኖም ኣለዉ ይብል? ሓደ ኮይኖም ኣለዉ። ኣብ መንጎ ሰብኣይን ኣብ ጎይታ ከዓ ሓደ ግዜ ክጽሊ እንከሎ፣ ከምቲ ኣነን ንስኻን ሓደ ዝኾንና፣ ንሳቶም ድማ እንታይ ክኾኑ? ኣባና ሓደ ክኾኑ። ሓድነት። እዛ ሰበይቲ እዚኣ ምስ ጎይታ እንታይ ገይራ እያ? ሓድነት ፈጢራ እያ። ንእግዚኣብሔር ፈሊጣቶ እያ። እዚ ምፍላጥ ማለት ከዓ ምስ እግዚኣብሔር እንታይ ምዃን እዩ? ሓደ። ከምቲ ቃል ኣምላኽ ኣዳም ንሰበይቱ ፈለጣ ዝብለና፣ እዚ ናይ ሓድነት መንፈስ ከዓ የድሊ እዩ። ሎሚ ተሸጊሩና ዘሎ፣ ጸሎትና ንኣቦይን ኣደይን በበይኑ ጸሎቶም ዝበሃል ዘረባ ምሽ ኣሎ ናይ ዓድና ዘራርባ፣ ከምኡ ይኸውን። ከም ፍቓድ ኣምላኽ ዝኾነ ጸሎት፣ ከም ፍቓድ ሓድነት ዘለዎ ኣቦ፣ ፍቓድካ ክገብር እየ ናብዛ ምድሪ መጽየ ኢሉ ጎይታ ነቦኡ ኩሉ ነገር እንታይ ገይርዎ እዩ? ተኣዚዝዎ እዩ። ኣሕዋት፣ ሎሚ ንፍቓድ ኣምላኽ ክንነብር ይግብኣና እዩ። እግዚኣብሔር ይመስገን። ናይ ገዛእ ርእስና ፍቓድ፣ ናይ ገዛእ ርእስና ድሌት ዘይኮነስ ፍቓድ ኣምላኽ። እግዚኣብሔር ይመስገን። ፍቓዱ ዝገብር እንተ ደኣ ሃልዩ፣ እግዚኣብሔር ከዓ እንታይ ይገብሮ እዩ? ይሰምሮ እዩ። ክብሪ ንኣምላኽ ይኹን። እሞ ናይ ሎማዓንቲ መልእኽተይ ንእግዚኣብሔር ምፍላጥ፣ ሓድነት ምፍጣር። እታ ናይዚኣ መልእኽቲ ግን ምስ እግዚኣብሔር ናይ ለውጢ ግዜ ክህልወና ክኽእል ኣለዎ። ዘይተለወጠ ሰብ ዋላ ሓንቲ ክገብር ኣይክእልን። ሲምሶንሲ ተራ ሰብ ኣይነበረን ይብለና ቃል ኣምላኽ። እቲ ሓይሊ ካብኡ ምስ ከደ፣ ምስኡ ዘሎ መሲልዎ ከምዚ። ደሓር ግን ተራ ሰብ ኮነ ዶ ትብል እያ? ያ። ጸግኡ ልጽይ ምስ በለ ተራ ሰብ። እሞ ንስኻ ተራ ሰብ ኣይኮንካን፣ ንስኺ ድማ ተራ ሰብ ኣይኮንክን። እግዚኣብሔር ይመስገን። ነታ ምትንኻፍ ምስ እግዚኣብሔር ግን ተድልየና እያ። ንህዝብና ንዕረፍቲ፣ ንህዝብና ንምጽንናዕ፣ ንህዝብና ንሰላም ምኽንያት ክንከውን እንተ ደኣ ኮይንና፣ እዛ ምትንካፍ፣ ተንክፈኒ ትብል ናይ ሓውና ሰናይ ሃብተ ነይራ። ኣይትፈልጥዋን ትኾኑ ኢኹም። መንፈስ ቅዱስ ተንክፈኒ ትብል መዝሙር ምትንካፍ የድልየና ኣሕዋተይ። እግዚኣብሔር ሓድነት ምሳና ክህልዎ። ንሙሴ መገድታቱ፣ ንህዝቡ ድማ እንታይ ገይሩ እዩ? ትእምርቲ ኣርኣዮ እዩ ዝብለና ቃል ኣምላኽ። ሎሚ መገዲ እግዚኣብሔር ከዓ ከምታ ብሰማርያ ጎይታ ንምሕላፍ ግዲ ዝኾኖ፣ ብኣይን ብኣኹም ክሓልፍ ከዓ እግዚኣብሔር እሙንን ጻድቕን። ንሕና ግን ኣብ ቦታና ንራኸብ። እግዚኣብሔር ይመስገን። ንጸሊ።